ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ካብ ዝተፈላለዩ ክኢላታት ናይ ምግብን ናይ ጥዕናን ሓካይምን ዝመፀ ዝተፈላለየ ሓበሬታ መዓልታዊ ህይወትና ኣብ ብዙሕ ወይ ከዓ ኣብ ተደጋጋሚ ናይ ህይወትና ንበልዖምን ንምገቦምን ዘለና መበገሲ ናይ ዝተፈላለዩ ሓደገኛታት ሕማም ዝኾኑና ዘለዉ። እዚ ሓበሬታ እዚ ነፍሲ ወከፍና ኣብ ዓድና ከይድና ቅድሚ 20 ዓመት ተመሊስና ንርኣዮ። መብዛሕትኡ ሰብ ኣካላቱ ቀጢን፣ እቲ ንሓሞ ዝነበርና ድማ ፍሉጥ ሕማማት ዓሶ ድዩ ሰዓል ድዩ ገለመለ እምበር፣ እዚ ሕጂ ንሰምዖ ዘለና ካንሰር ዶ ሸይጣን ዶ ዝበሃል ኣይነበረን። ካበይ ይመፅእ እዚ ሕማም እንተኢልና ሓደ ብሓደ ክንሪኦ ኢና። እዛ ቪድዮ እዚኣ ነፍሲ ወከፍና ብፍላይ እቶም ወለዲ ድማ ገሊኡ ፅቡቕ መሲልና ንገብሮ እዩ። ስለዚ ላይክ ግበርዋ። እዚ ቪድዮታት እዚ ሼር ንክትገብሮ እውን ሓደገኛ እዩ። ምክንያቱ እተን ካምፓኒታት ናይ መግብን ናይ መድሃኒትን ኣዝዮም ሓያላት ስለ ዝኾኑ፣ ግን ጥዕናና ህይወትና ኣገዳስነት ስለ ዘለዎ ንሕና ድማ እቶም ቀንዲ ተፀለውቲ ስለ ዝኾንና እገብሮ ኣለኹ። ረኣይዎ፣ ናትኩም ርእይቶ ናትኩም ሓሳብ ድማ ሃቡ። ሕጂ ብዘይ ገለ ቅድመ ኩነት በታ ቀዳመይቲ መግቢ ክንጅምር ኢና። Let's go። እዚኣ መግቢ እዚኣ ድማ ንኩልና ክትሰምዐና እያ። All right, this video is going to devastate a lot of people out there because, trust me, I used to love using this stuff as a kid. But when you turn and read the label, you see that they use high fructose corn syrup. Understand that high fructose corn syrup has been directly linked to impairing your brain's ability to learn and process information. This stuff So ኣብ ካልእ ከይከድና ኣብዚ ኣሎ ኣብዚ ገዛና እውን ካብ ነፍሰይ ጀሚረ እየ ዝመሃረሉ ዘለኹ። እንታይ ይብለና ኣሎ? እዚ ዓይነት ኬችኣፕ መብዛሕትና ንጥቀመሉ ዓይነት እዩ። ቆልዑ ክፈትውዎ መዓት እዮም። ኣብ ውሽጡ ግን ሓደ ኬሚካል ወይ ከዓ ሓደ ነጥቢ ኣለዎ። ንሱ ድማ ሓንጎል ናይ ሰብ ንኸይምዕብልን ንኸይሕዝን ንኸይዕንብብን ዝዓፁ ዓይነት ወይ ከዓ ዘደንጉ ሂንድረንስ ፀገም ዝፈጥር እዩ። ንቆልዑ ኸ መብዛሕትኡ ግዜ ቆልዑ ከም ዝበልዑ እዮም ዝገብሩ። I don't know እቲ ዕላማ ንምንታይ እዩ ንሰብ ኣስቢሕካ በቃ ገንዘብ ንሕጂ ንርከብ እምበር ንፅባሕ ከማን ዝብል ዓይነት ሜንታሊቲ የለን። So please ንጠንቀቐሎም። እዚኣቶም ኣብ ዓድና እውን ዘይነበሩ እዮም። ስለዚ ነዚኦም ኣወጊድና ክንነብር ፀገም ዝበሃል የብልና ንሕና። እዚ ካቻፕ እዚ ደሓን ነወዳእዮ፣ ካልኦት ዝተፈላለዩ መግብታት ክንርኢ ኢና። Stuff is absolute poison, and you're probably wondering why it's even legal to use this stuff in our food supply. And the reason is because corn syrup is one of the most heavily subsidized crops in America. It's much cheaper to use than regular sugar, and that's why they put this poison in their food products. ስለምንታይ ከምዚ ዓይነት መርዚ ዝእትዉ ንዝብል ከዓ ይነግረና ኣሎ። እቲ ኮርን ሲሩፕ ዝበሃል እቲ ዝሓሰረን መንግስቲ ኣሜሪካ ብዙሕ ዘተባብዖን እዩ። I don't know why። ስለዚ ሕሱር ስለ ዝኾኖም ኩሉ ግዜ እተን ካምፓኒታት ክኸስባ ስለ ዝደልያ ሕሱር እትዮም ብዙሕ ኬሚካል ኣብ ሸልፍ ነዊሕ እዋን ከም ዝፀንሕ ገይሮም ይሰድሉ። ስለዚ ፕሊስ ነወግዶ፣ ብዝተኻለ መጠን ናትኩም ሪሰርች ድማ ግበሩ። እንታይ ክንበልዕ ኢና ክትብሉ ኢኹም ኣብ ገለ ፖይንት፣ ምክንያቱ ኣዝዩ ሓደገኛ ስለ ዝኾነ እቲ ኩነታት። ክንቅፅል ኢና፣ ብዙሕ ቪድዮታት ስለ ዘለኒ እናረኣና ክንከይድ ኢና። Let's go። ሕጂ ካልኦት ሽዱሽተ መግብታት ከነወግዶም ዘለና ክነግሩና እዮም። Avoid. Number one, processed food. Anything in a package in a box. There's nothing wrong with a little entertainment every once in a while, but if that's your ቅድሚ እዚኣ ነዚኣ ከርእየኩም እየ፣ ምክንያቱ እቶም 10 መግብታት ኣለዉ፣ ሓደ ብሓደ ከርእዩና ስለ ዝኾኑ ድሕሪኦም ከነወግዶም ንኽእል። Maybe let's go here. Six foods to avoid for a healthy heart. Processed meats. Processed meats such as bacon, ham, and deli meats are high in saturated fat. ንለብና ኣዝዮም ኣገደስቲ ከነወግዶም ዘለና መግብታት ኢላትና። ለመጀመርያ ዝተዓሸገ መግቢ ናይ ስጋ። And sodium. Fried foods. Fried foods such as French fries, fried chicken, and donuts. እዚ ኩሉ ቺክን ዊንግስ ዶ ፍሬንች ፍራይስ፣ ቺፕስ ገለመለ ንብሎ ኩላቶም እዚኣቶም ሓደገኛ መግብታት እዮም። Are high in saturated and trans fats. Sugar sweetened beverages. Drinks such as soda, sports drinks, ከምኡ ድማ እዚ ሽኮር ዝመልኦ ኩሉ እቲ ዝሑል መስተ ኢልና ንሰትዮ መዓት ሽኮር ኣብ ውሽጡ ስለ ዘሎ ሓደገኛ እዩ። ከነውሕዶ ወይ ከነወግዶ ኣለና። ቀስ እናበልና ከነወግዶ ኣለና። And sweetened coffee and tea. Refined carbohydrates. ናልኩም ከዓ ንበዓል ፓስታ ኩላቶም። Foods made with white flour, such as white bread, pastries, and white pasta. Alcohol. Excessive alcohol consumption can increase the risk of heart disease and should be consumed in moderation. ኣልኮል ድማ ዋላ ምጥን ዝበለ ኣልኮል ምጥቃም ከማን ኣብ ሓንጎልና ዓቢ ተራ ከም ዘለዎ፣ ኣብ ምድንዛዝን ናይ ምርሳዕን ናይ ጽባሕ ንግሆ ካልኦት ሕማማት ናይ ምርሳዕ ንምምዕባልን ተራ ኣለዎ። Hydrogenated oils. Hydrogenated oils are often found in processed foods and can increase the risk of heart disease. ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሽሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ፣ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ፣ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝጻወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ ክንኮኖም ኣለና። ሳልሳይ ድማ፣ ጽባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ፣ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም፣ ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕጽልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much. Diabetes. We can fix that. Diabetes. We can fix that in a few days. How do you fix it? Drop the carbs. ሽኮርያ ንዘለኩም ብቐሊሉ ከተወግድዎ ትኽእሉ። እዚኣ ዶክተር እዚኣ ብዙሕ ንጥዕና ዘገድስ ሓበሬታታት እያ ትህብ፣ ከምፅኣልኩም እያ ኣነ ድማ። ስለዚ ሽኮርያ ከተወግዶ ተደሊኻ መጀመርያ We can fix that in a few days. How do you fix it? Drop the carbs. There was no diabetes on the planet until sugar was well established. There were no psychiatric institutions on the planet till sugar was well established. Our brain only has a 2-minute supply of glucose. So when a person gets a blood እዚ ሽኮርያ፣ ሕማም ኣእምሮ ዝበሃል ቀደም ቅድሚ ሽኮር ኣብ መግቢ፣ ብሽኮር ዝተመልአ መግቢ ከይኮነ ከሎ ኣይነበረን። እዚ ሕማማት እዚ ሕጂ ዝመጽእ ዘሎ እዩ። ምኽንያቱ ጽንሕ ኢለ ስእሊ ከርእየኩም እየ፣ ኣብ ኣሜሪካ ዝተገበረ ማለት እዩ። እዚ ካብ መጠን ክብደት ምውሳኽ፣ እዚ ኩሉ ሓደሽቲ ሕማማት ንርእዮ ዘለና ኣብ ዝሓለፈ 40 50 ዓመት ዝመጸ መብዛሕትኡ ተደሚሩ ተጸሚቑ ካበይ መጺኡ ተኢልና ካብ ኣመጋግባ ዝመጸ እዩ። ደሓን ንቐጽል ንስማዓያ። ብጣዕሚ ኣገዳሲ ሓበሬታ እዩ። ፕሊዝ ሼር ግበርዎ፣ ላይክ ግበርዎ። Supply of glucose. So when a person gets a blood sugar level drop, how long before the brain's not working? 2 minutes. This is when the kids are bouncing off the wall. This is when they're scrapping and fighting and being disobedient. You want easy parenting? Don't give them sugar. So እዚ ኩሉ ዋላ እቲ ናይ ቆልዑ ባህሪ ንሪኦ ዘለና፣ ኣዝዩ ብርቱዕ ዝኾነ ጉያ፣ ገለ ኤነርጂ፣ ረበሻ፣ እዚ እውን መበገሲ ናቱ ብዝሒ ኣብቲ መግቢ ዘሎ ሽኮር እዩ። ነዚ እናጉደልካዮ እንተኸድካ ህድኡነት ክዓስሎም ይኽእል እዩ። ምኽንያቱ ኤክስትራ ሌቨል ኦፍ ሽኮር ሃይፐር ኣክቲቪቲ ንክህልዎም እውን ክገብር ስለ ዝኽእል። ስለዚ ኣብ ካልእ ቪድዮ እውን ነጊረኩም ነይረ። እዞም ኩሎም ADD ዝበሃል ሕማም ዘለዎም፣ እዚ ሃይፐር ኣክቲቪቲ፣ ከምኡ እውን ናይ ኣተኩሮ ጸገም ዘለዎም ቆልዑ ኣብ ሆላንድ ዝተገበረ መጽናዕቲ ንክልተ ወርሒ ሰለስተ ወርሒ ነዚ ሽኮር ዝመልኦ በዓል ኬቻፕ ዶ በዓል ገለ ዶ በዓል ቺፕስ ዶ በዓል ስጋ ደርሆ ዶ ገለ ዶ ዝኹል ካብ ሜክዶናልድ ዝመጽእ ንዑ ምስ ኣለዩሎም ኣብ ውሽጢ ክልተ ወርሒ 72 ፐርሰንት ክጎድል ተራእዩ እቲ ዝነበሮም ጸገም። ስለዚ ኣመጋግባ ዓቢ ተራ እዩ ዘለዎ፣ ንጠንቀቐሉ። ኣብ ሓበሻ ቆልዑ ብብዝሒ ግዜ ዝረአ ዘሎ ጸገም እዩ። ሓንቲ ካብቲ ኩልና ነዘውትሮ እንተሎ ድማ ተመሳሳሊ ኣስቤዛ ኢና ንገዝእ። ሕሱር ስለ ዝኾነ፣ ንሕና ዓቕምና እሱ ስለ ዝኾነ ሓደ ዓይነት ኣስቤዛ ኢና ንገዝእ። ኤግዛክትሊ ድማ ተመሳሳሊ ባህሪ ኣብ ቆልዑ ንሪኦ ኣለና። ክንሓስብ ክንጅምር ክንክእል ኣለና። Before it's too late፣ ኣብ ካልእ ጸገማት ከይኣተና ከለና። እዛ ስእሊ እዚኣ ራእይዋ፣ ብጣዕሚ ከተገርመኩም እያ። ኣብ ኣሜሪካ እዚ ኦቢሲቲ ወይ ድማ ልዕሊ ዓቐን ሚዛን እናዓበየ ዝኸደሉ ምስ ቀደም ከወዳድርዎ ከለዉ ንራዮ። ኣብ ኣሜሪካ ኣብ 1930 ዳርጋ ዝበዝሐ ሰብ ኣካላቱ ጽቡቕ እዩ ነይሩ። እዚ ናይ ሎሚ፣ ሎሚ ድማ ኣብዚ እዋን እዚ ኣሜሪካ እቲ ዝለዓለ ኦቨርዌይት ዘለዋ ሃገር፣ ዳርጋ ክንደይ ኣዝዩ ዓቢ ፐርሰንቴጅ ናይቲ ሕብረተሰብ ሚዛኑ ካብ መጠን ንላዕሊ ተበላሽዩ ዘሎ እዩ። ብሰንኩ ድማ ኣደዳ ዝተፈላለዩ ሕማማት ኮይኑ ኣሎ። መብዛሕትኡ ሃገር ክምዕብል ከሎ ናይ ንኣብነት ኣብ ህንዲ ብዝቐረባ ግዜ ኣብ ቻይና እውን ዝረአ ዘሎ ሃገራት ኢንዳስትሪያላይዝ እናኾና ክኸዳ ከለዋ እዚ ናይ ምዕቡል ዓለም ምግቢ እዚ ፋስት ፉድ ዝበሃል ናብኣተን ክተኣታቶ ይጅምር፣ እቲ ህዝቦም ድማ እናኸበደ ይኸይድ። ኣብ ዓድኹም ከድኩም ኣብ ከተማ ይብለኩም ይኾኑ ኣብ ዓድታትና ከድና ንረኣዮ ገጅፍ ሰብኣይ ወይ ከዓ ልዕሊ ዓቐን ግጅፊ ተራእዩ ይፈልጥ ዶ? መብዛሕትኡ ግዜ የለን። እንተሎ ኣብ ከተማ ጥራይ ዘሎ። ኣብ ከተማ ከዓ ኣተመጋግባ እዚ ናይ ምዕራባዊ ዓለም እናፀለዎ ስለ ዝኸይድ እዩ። ይኣይ ሞደርን ምዕባለ ተባሂሉ ኩሉ እቲ ረሳሕ ዝኾነ መግቢ ንዕኡ ክበልዕ ይጅምር ሰብ ምዕባለ እዩ ዝመስሎ። እሱ ድማ እቲ ቀንዲ ምንጪ ናይ ሕማማት እዩ። እምበር እቲ ሕብረተሰብና ተመሊስና እንተሪእናዮ ኣብ ዓዲ ዝነብሩ ሰባት ኣካላቶም ሸጥ ዝበለ እዩ። ኣመጋግቦም ካብቲ ግራውቶም ኣብቲ ጥቅኦም ዘሎ እዩ። ኣብዚ ሕጂ 20 ዓመት 30 ዓመት ተተመሊስና እንተሪናዮ ግን ብዙሕ ካብ ደገ መግቢ ክመፅእ ጀሚሩ። ብመንፅሩ ድማ ኣዝዩ ሓደገኛ ሕማማት ኣብቲ ዓዲ ክኣትዉ ንሪኦም ኣለና። ኣስተውዒልና ክንሪኦ ዘለና እዩ። ስለምንታይ እዩ እዚ ክኸውን ክኢሉ? ስለምንታይ ኢና ኣብ ከምዚ ንነብር ዘለና? ክልተ ሰለስተ ኣገደስቲ ቪድዮታት ክነግረኩም እየ። Let's listen to this now. እዚኣ very powerful message እያ። To a large degree, you would actually eliminate to a large degree Alzheimer's, which is now called type 3 diabetes, many forms of cancer, infertility. All of these things relate to food, but there's profit, Russell, in complicating the issue. The problem in America right now is that 75% of our diet is ultra-processed fake food, which we So ሓደ ካብቲ ምንጪ ናይ ዝተፈላለዩ ሕማማት ኮይኑ ዘሎ ኣብዚ ዘበን እዚ ኣብ ኣሜሪካ ንኣብነት ክሳብ 75% እቲ ህዝቢ ዘህልኾ ዘሎ መግቢ ፕሮሰስድ መግቢ እዩ። እዚ ማለት ከዓ ኣብ ፋብሪካታትን ብማሽናትን ዝተሰርሐ ኣብ ሓፂር ግዜ ክትበልዖ ጥራይ ንነዊሕ እዋን ኣብ ድኳን ክፀንሕ ክፅበ ዝኽእል ከይተበላሸወ ተባሂሉ መዓት ኬሚካላት እይዎ። ኬሚካል ክፈሪ ከሎ ኬሚካል፣ ኣብ ሸልፍ ንክፀንሕ ኬሚካል፣ ኩሉ ነገር መዓት ኬሚካላት ስለ ዝኣተዎ ኣካላትና ድማ ንከምዚ ዝተዳለወ ስለ ዘይኮነ ንዕኡ እዩ ግብረ መልሲ ዝህብ ዘሎ ብዝተፈላለየ መንገዲ ሕማማት። ስለዚ እዚ ድማ መበገሲ ናቱ እንታይ ክንርኢ ኢና ፅንሕ ኢልና። We were not biologically made to eat. Our body is reacting to foreign substances and causing all this disease. If you took out those three ingredients, sugar, which 100x more sugar we're eating than 100 years ago. That's a staple of our diet. Seed oils. Seed oils are the top source of American fat right now. These were created by John Rockefeller in the early 1900s as an industrial byproduct from oil production. Our main source of fat, when you look at the label, canola oil, soybean oil, this is an industrial byproduct that's much cheaper than good fats like olive oil, avocado oil, ghee. That's the staple of our diet, and highly processed grains. This is not hyper እቲ ጠንቂ ድማ ኣብዚ ሰለስተ ነጥቢ መቒልና ክንሪኦ ንኽእል ኣሎ። ሓደ እቲ ዘይቲ ኣብ ዝተፈላለየ መዓልታዊ መግብና ንጥቀመሉ ዘለና፣ እቲ ሕሱር ዘይቲ ንገዝኦ ዘለና መብዛሕትኡ ግዜ ንሱ ንጥዕናና ዓቢ ጽልዋ ዘለዎ እዩ። ምናልባት ኣብ ዓድና እውን ተሪኢኹሞ እዚ ዘይቲ ካብ ደገ ክመጽእ ምስ ጀመረ ብዙሕ ሕማማት ብኡ ይመጽእ እዩ ዝበሃል። ስለዚ እቲ ዘይቲ እቲ መብዛሕትኡ ሰብ ዝጥቀመሉ ዘሎ ሲድ ኦይል እዚ ንኢንዳስትሪያል ንካልእ መዓላታት ኢሉ ዝተገበረ ተረፍ ናይቲ ካልእ ኢንዳስትሪያል ፕሮዳክት እዩ። ድማ ባይ ፕሮዳክት ማለት ኩሉ እቲ ዘድሊ ንካልእ መዓላ ምስ ተጠቀምሉ እቲ ተረፍ ኢና ንመግቢ ንጥቀመሉ ዘለና። ካልእ ሽኮር ካብቲ ጥንታዊ መግቢ ናትና ወይ ከዓ ተፈጥሮኣዊ መግቢ ናትና ብ100 ዝተዓፃፀፈ ሽኮር ኢና ንህልኽ ዘለና። ሽኮር ከዓ እዚ ኣብ ቡን ንገብሮ ኣብ ሻሂ ንገብሮ ጥራይ ከይመስለና ኣብ ኩሉ ክፋል ናይ መግብና ዘሎ እዩ። ኣይነው እዚ ነገራት እዚ እንታይ ከም ንበልዕ ከም ዘጨንቐና ኣይነው ንዓይ እውን የጨንቐኒ እዩ። እሱ ስለ ዝኾነ ግን ክንፈልጦ የብልና ክንጥንቀቕ የብልና ማለት ኣይኮነን። ስቴፕ ባይ ስቴፕ ኣብ ኩሉ ንበልዖ ንሰትዮን ክንጥንቀቕ ክንክእል ኣለና። ምኽንያቱ እቲ ዘሎ መድሃኒታት ዋላ እዚ ኩሉ ሶፊስቲኬሽን ናይ ሕክምና ነዞም ጸዓዱ ነዞም ምዕራባውያን ምጠቐመ ነይሩ። እወ ይጠቕሞም ኣሎ እዩ፣ ግን ኣብኦም ዘሎ ሕማማት ኣብዚ ምዕቡል ዓለም ዘሎ ሕማማት ካብ ቁጽሪ የብሉን ክንሪኦ ከለና ማለት እዩ። ካብ ተፈጥሮ ኣዝዩ ዝተነጸለ ህይወት ስለ ዘሎ ማለት እዩ። እቲ ሳልሳይ ድማ እቲ ግሬንስ ወይ ከዓ ፕሮሰስ ዝኾነ ከም በዓል ባኒ ወይ ገለመለ ንበልዖ ዘለና ፓስታ ድዩ ገለመለ ኩሉ እቲ ዘድሊ ተኣልዩ እቲ ገፈል ጥራይ ብኡ ገይሮም ዝሰርሕዎ መግቢ ንበልዕ ስለ ዘለና ኣብዚኦም ሰለስቲኦም ዝብገስ ብዙሕ ሕማም ኣሎ። ሓንቲ ሕፅር ዝበለት 10 መግብታት ክነግረና እዩ ሕጂ ብሕፅር ዝበለ ራእይዎ እና ምንታ ንምፍላጥ ዝኣክል ማለት እዩ። So ኬቻፕ ብለና ኣሎ። እዚ እቲ ባኒ፣ እዚ ከዓ እቲ ኮርንፍሌክስ ዝበሃል፣ ቺፕስ ዝበሃል ካብ ድኳን ንገዝኦ፣ ሾኮላታታት፣ እዚ ኩሉ ስናክስ፣ ፔፕሲ ኮላ ገለመለ፣ ኣይስክሪም ኣብ ድኳን ዝፀንሕ፣ ከምኡ እውን እዚ ስኮራዊ፣ ክንደይ ካብዚ ንጥቀም ኢና፣ ብጣዕሚ እዩ ዘገርም። ካንድ ፉድ። So እዚኦም 10 እዚኣቶም ከነወግዶም ክንክእል ኣለና። ዋላ ሕጂ ክብለኩም ከለኹ እዚኦም መግብታት እዚኣቶም ንኽተወግዶም ከማን ገሊኦም እቶም ቆልዑ ኣዲክትድ እዮም። ካብ እዋኑ ነዞም ቆልዑን ገለመለን ኣብ ከምዚ ነገር ወልፊ ናይዚ ከም ዝሓድሮም ይገብሩ። እዛ ቪድዮ እዚኣ ድማ ጽቡቅ ጌራ ክትገልጸልና እያ ስለምንታይ ከምኡ ክኸውን ከም ዝተኻለ። ስለዚ ምክንያቱ ብዕላማ ወልፊ ልክዕ ከም ናይ ሽጋራ ናይ ካልእ ወልፍን ናይ እዚኦም መግቢ እውን ወልፊ ከም ዝሕዘና እዮም ገይሮምና ዘለዉ። ክንጥንቀቐሉ ድማ ይግብኣና። እዚ መርዚ እዩ። ብከምዚ ገይሮም እዮም ከዓ ነቲ ሰብ ብወልፊ ገይሮም ይሕዝዎ። ምሉእ ህይወቱ እናተበላሸወ እናተሳቐየን ከዓ ይነብር። Everyone is worried about big pharma, but who let big food off the hook? Big food is killing us. And what do I mean by big food? I'm talking about the powerful food and beverage companies that dominate the industry. They have a massive influence on our diets, and they focus on making money even if it means putting our health at risk. Big Food spends billions on marketing, often targeting children and promoting super unhealthy products, which leads to increased risk of obesity, diabetes, and other health issues. Big Food purposely designs its products to be addictive. እዚኣ ዝብለኩም ፀናሕኩ እዛ ዶክተር ትብለላ። So እቲ ፋርማሲቲካል ኢንዱስትሪ ጥራይ ዝቐትለና ዘሎ? ኖ ኖ ኖ ኖ። ፋርማሲቲካል ኢንዱስትሪ ተራ ኣለዎ። ካብኡ ዘይስንፍ ግን እዚኦም ኣፍረይቲ ናይ መግቢ ውሑዳት ካምፓኒታት እዮም። ምናልባት ክሳብ 70 ፐርሰንት ብውሑድ ካምፓኒታት ዝተባሕተ እዩ እቲ ዓውዲ እቲ። እተን ካምፓኒታት ድማ ብፍፁም ፕራይቨት ስለ ዝኾነ ኣይፍለጣን እየን። ካልእ ግዜ ክገብረልኩም እየ እንተደሊኹም። እዚኣቶም ኣብ መኽሰብን ኣብ ገንዘብን ዘተኮረ ስራሕ ስለ ዘለዎም ኩሉ እቲ ስርሖም ከመይ ጌርካ ኣብቲ መግቢ ወልፊ ከም ዝሕዘካ፣ ወልፊ ናይቲ መግቢ፣ ንኣብነት ኮካ፣ ናይ ኮካ ስተይቲ ወይ ከዓ ኮላ ዝሰትዩ ረይዎም፣ ወልፊ ኣለዎም፣ ካብኡ ክፍለዩ ይክእሉን እዮም። ብጣዕሚ ብርቱዕ ወልፊ ዘለዎ ካብ ናይ ሽጋራ ዝብርትዕ። ካልኦት መግብታት ድማ ሜክዶናልድ ተጀሚርካ ወልፊ ይሕዘካ። ምክንያቱ ውራይ ኢሎም ኣብቶም መግቢ ክትውለፍ ከም ትኽእል። እቲ ኩሉ ናቶም ናይ ምውዕዋዕ ድማ ወላ ንቆልዑ፣ ንኣብነት ሜክዶናልድ ራዩ ቆልዓ ነታ M ሲ ገና ከይተወልደ ንእሽተይ ቆልዓ ከሎ እዩ ነታ M ካብ ሃይወይ ምስ ረኣያ ኣብዚኣ ውሰደኒ ክብል ዝጅምር። ኣብ ቴሌቪዥን ኣብ ገለ ኩሉ ፕሮግራም ገይሮሞም እዮም። እዚ መደብ እዚ ብቐሊሉ ዝግበር ከይመስለኩም፣ ናይ ቢልዮንስ ኦፍ ዶላርስ ስራሕ እዩ። ስለዚ ካብዚ ንክትወፅእ ካብ መጠን ንላዕሊ ከቢድ እዩ። ንሕና ድማ ከምዚ ምዕባለ መሲሉና መሳኪን ንደቅና መዓልታዊ፣ ገሊኦም ኣለዉ በቃ ደቀይ እኳ ኣብ ደገ ጥራይ እዮም ዝበልዑ፣ ኬቻፕ ገለ መለ፣ ቺፕስ ገለ ጥራይ እዮም ዝበልዑ፣ ካልእ ኣይበልዑን እዮም ዝብሉ ኣለዉ። እሞ ክሳዕ ክንዳይ ይምረዙ ኣለዉ። እቲ ኣብ ዓድና ንበልዖ ዝነበርና ሽሮ፣ ዓደስ፣ ገለ መለ፣ እዚ ጥዑይ መግቢ ኣነ ክሪኦ ከለኹ፣ ኦኬ፣ ካበይ መፂኡ እቲ ዓደስ ገለ ከነስተውዕል ኣለና። ግን እቲ ኣብ ገዛና ኣብሲልና ኩሉ ጌርና ንበልዖ ዝነበርና ምስዚ ዝተዓሸገ መግቢ ካብ ድኳናትን ካብ ሱፐርማርኬታት ንገዝኦ ዘለና እቲ ናትና ይበልፅ። ኦፍ ኮርስ ናቱ ኣድቫይስ እውን ክበኩም ኣይክእልን፣ ንበይኑ ካብ ክኢላታት ዝመፀ እየ ክገብር ዝኽእል፣ ናተይ ክበኩም እውን እናተሰከፍኩ እየ፣ ምክንያቱ ዓውደይ ኣይኮነን። ኩሉ እዚ ዝበኩም ዘለዎ ካብ ክኢላታት ዝመፀ ደልየ ኣምፅየ ክጠቕመና ስለ ዝኽእል ስለ ዝጠቕመኒ ዘሎ እዩ። ንቐፅል ንስማዕ እያ። They use a mix of sugar, salt, and unhealthy fats to make you crave more so that you want to eat more. There's actually a name for it. It's called the bliss point. Food industry spends billions in research to figure out how to make food create a bliss point in your brain so that you'll keep wanting more. They are designing it to be addictive. Big Food makes ultra-processed food, which basically they're cheap to produce. They have a really long shelf life. They could stay on the shelf forever. And these foods are high in sugar, salt, unhealthy fats, high in calories, but very low on nutrition. So you eat a lot, a lot, a lot, and you're still hungry and malnourished. And what's crazy, that Big Food also lobbies the government and funds studies to downplay the health risks associated with their ልዕሊ ኩሉ ድማ እንታይ ትብል ኣላ? እዚኦም ቢግ ፉድ ዝበሃሉ ካምፓኒታት ንኩሉ ዘወልፈካን ዝሃስየካን እሞ ከዓ ጥቕሚ ዘይብሉ መግቢ የፍርዩ ጥራይ ዘይኮኑሲ ዓቢ ገንዘብ ኢንቨስት ገይሮም ድማ ነቲ መንግስቲ ዝተፈላለየ ሪሰርች ብምግባር፣ ንኣብነት እዚኦም ናይ ፋስት ፉድ እንታይ ገይሮም፣ ሓደ ዓቢ ሪሰርች ገይሮም ኣክንዲ እቲ ሽኮርን እቲ መግቢ ናቶም ዘምፅኦ ዘሎ ፀገም ዝርእዩ፣ ሰብ ስፖርት ይገብር የለን፣ ይንቀሳቐስ ስለ ዘየለ ጥራይ እዩ ዝሓምም ዘሎ እናበሉ ካልእ። ስለዚ እቲ መፅናዕቲ ኣብ ልዕሊ መፅናዕቲ እናገበሩ ነቲ ሰብ ኮንፊውዝ ይገብርዎ፣ ኣብ ሳይንስ ከም ዘይትኣምን ይገብሩኻ። ውራይ ኢሎም እዮም። እዚ ድማ እቲ ካብ ኮመን ሰንስ ጠፊእካ መሊስካ ኣደዳ ሽግር ንክትከውን ኢሎም እዮም። እምበኣር እዚ ቪድዮ እዚ ብዙሕ ከምዚ ከምፅኣልኩም እየ ትደልዩ እንተኮይንኩም ሓብሩኒ። ፕሊዝ ላይክ ግበሩ፣ ናብ ካልኦት ነዚ ቻነል ድማ ሰፖርት ግበሩ ላይክ ብምግባር፣ ምክንያቱ ከምዚ ዓይነት ሓበሬታ ሓደጋ እውን ስለ ዘምፅእ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ፀፅቡቕ ይምነየልኩም። ቻው። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኮይንና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ባንክ ብናፃ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ። ቁፅሪ 2፣ ድሕሪ ስራሕካን ትምህርትኻን ኣክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣቲኹም ርኢኹም ሓበሬታ ውሰድዎ፣ ብርግፅ ድማ ክጠቕመኩም ይኽእል።